زردرات زينا مبل أسرع عمت هلقيت رواندا بس مراب استفلالين فتات تذكروا زردرو ملك زبط تداليلو سيبا قربيو ادمي 10 عامات اب رواندا اب لعلي تولدت عاليت توسو استفصمه هلقيت اب كتما اسمرا بمتحبار حزباو جنبارن ديمقراسين فتحن بيت صحفت ودب حبرات هاجرات اب ايرتران ب27 سنه باستفلالي نطفتات تذكروا اتي ذكر حبر احدث بزبلتي ما استخايده زخري ኣብ በለዛን ከባቢ ቤት ጽሕፈት ውድብ ሕብራት ሃገራትን ዝተሰላሰለ ምግራብን ጽሬት ኣከባብን ከምኡውን ኣብ ሆቴል ኣስመራ ፓላስ ተገብረ ናይ ሽምዓ መደብ ዘጠቓለለ ነይሩ ኣብቲ ሚኒስተራት ሓለፍቲ ህግደፍ ኣብ ኤርትራ ዝመደበሮም ዲፕሎማሰኛታትን ሰመዚ ትካላት ውድብ ሕብራት ሃገራት ኣብ ኤርትራን ዝተረኽብሉ ናይ ዘኽሪ ምሸት ነቲ ብ1994 ዝተፈጸመ ህልቂት ዘርኢ ሓጺር ፊልምን ስእላዊ ምርኢትን ቀሪቡ ኣብቲ ብስነ ጥበባዊ መሰናድኦ ደሚቑ ዝነበረ ስነ ስርዓት ንዝኽሪ ናይቶም ህይወቶም ዝሰኣኑ ንጹሃን ሩዋንዳውያን ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ሽግ ድሕሪ ምውላዕ ኣብቲ ስነ ስርዓት ዝተሳተፉ ዕዱማት ሽምዓታት ብምብራህ ናይ ሕልና ጸሎት ኣብጺሖም ኣቶ የማነ ገብረኣብ ኣብ ዘስምዖ መደረ ዝኽሪ ናይቲ ቅድሚ 20 ዓመታት ኣብ ሩዋንዳ ኣብ ልዕሊ ንጹህ ህዝቢ ዝተፈጸመ ህልቂት ኣብ ጽባሕ 20 ሰነ ዝኽሪ ሰማዕታት ኤርትራ ይካየድ ምህላው ብምጥቃስ ኣብ ሩዋንዳ ኣብ ልዕሊ ዓሌት ቱትሲ ዝወረደ ዘሰቅቕ ግፍዒ ጸሊም ታሪኽን በሰላም ገዲፉ ከም ዝሓለፈ ገሊጹ ኣቶ የማነ ስዒቡ ድሕሪ ህልቂት ሩዋንዳ ብሃገራዊ ስኒት ካብ ሓሙኽሽቲ ኩናት ተናጊፋ ናብ ምዕባለ ትምርሽ ምህላዋ ንሓያል ህዝባን መሪሕነታን ዘርኢ ምዃኑ ብምጥቃስ መንግስቲ ኤርትራ ምስ መንግስቲ ሩዋንዳ ንናይ ሓባር ምዕባለን ረብሓን ዝዓለመ ዱልዱል ዝምድናታት ንምፍጣር ኣበርቲዑ ይሰርሓሉ ዘሎ ከም ዝኾነ ኣብርሂቡ ኣዋሃዲት ኣብያተ ጽሕፈት ውድብ ሕብራት ሃገራት ኣብ ኤርትራ ሚስ ክሪስቲን ኡሙቶኒ ቦገና ቅድሚ 20 ዓመት ኣብ ሩዋንዳ ን100 መዓልታት ብዝተኻየደ ኩናት ሓድሕድ ብፍላይ ኣብ ልዕሊ ዓሌት ቱትሲ ዝተወስደ ናይ ምጽጻይ ዓሌት ስጉምትን ልዕሊ 1 ሚልዮን ህዝቢ ከም ዝሓለቐ ኣረዲኣ ሚስ ክሪስቲን ኣስዒባ እቲ ህልቀት ኣብ ልዕሊ ህዝቢ ሩዋንዳ ዘይሃስስ በሰላን ጸሊም ታሪኽን ገዲፉ ከም ዝሓለፈ እንተኾነ ግን እቲ ታሪኽ ዳግማይ ንኸይድገም ፈጸምቲ ናይቲ ገበን ግቡእ ፍርዶም ክወስዱን ማሕበረሰብ ዓለም ብዝለዓለ ይሰርሓሉ ከም ዘሎ ብምጥቃስ ኣብዚ እዋን እዚ ኣብ ምክብባር ምንብባር ስኒትን ዕርቅን ዝተሰረተት ሓዳስ ሩዋንዳ ክትህነጽ ከም ዝበቕዐት ገሊጻ ኣብ መወዳእታ ሚስ ክሪስቲን መንግስቲ ኤርትራ ብፍላይ ድማ ህዝባዊ ግንባርን ዴሞክራሲን ፍትሕን ዝኽሪ መበል 20 ዓመት ናይቲ ህልቂት ንምዝካር ንዘረኣየ ልዑል ምትሕብባር ኣመስጊና ኣደመንበር ሃማድኤ ወይዘሮ ልዑል ገብረኣብ ቦገና ኣብ ሩዋንዳ ዝተፈጸመ ህልቂት ዓብዪ ትምህርቲ ኮይኑ ኣብ ዝኾነ ይኹን ኩርናዕ ዓለም ንኸይድገም ተራን ኣበርክቶን ማሕበረሰብ ዓለም ወሳኒ ከም ዝኾነ ኣዘኻኺራ እዚ ከምዚ ኢሉ እንከሎ ንዝኽሪ መበል 20 ዓመት ህልቂት ሩዋንዳ ብምትሕብባር ሰራሕተኛታት ውድብ ሕብራት ሃገራት ኣብ ኤርትራ ሃማድኤ ሃማማትአን ሃኮሰአን ኣብ ከባቢ በለዛ ልዕሊ 400 ፈልስታት ክትከል እንከሎ ብተወሳኺ ሰራሕተኛታት ውድብ ሕብራት ሃገራት ኣብ ኤርትራ ኣብ ቀጽርን ከባብን ቤት ጽሕፈቶም ወፈራ ጽሬት ኣካይዶም ሕብረተሰብ ኤርትራ ኣብ ትምህርቲ ዝገብሮ ወፍሪ እንተምሃሮ ሓያል ድርኺት ዝፈጥር ምዃኑ ምሩቓት ኢንስቲትዩት ቴክኖሎጂ ኤርትራ ገሊጾም ሕጂ እውን ጸብጸብ ኣለና ሕብረተሰብ ኤርትራ ብሓፈሻ ወለዲ ድማ ብፍላይ ኣብ ትምህርቲ ዘለዎም ኣረኣያን ዝገብሮ ዘለዎ ወፍርን ካብ ግዜ ናብ ግዜ እናዓበየ ይመጽእ ከም ዘሎ እዚ ድማ ተምሃሮ ተወዳደርትን ብሉጻትን ክኾኑ ዓቢ ድርኺት ዝፈጥር ከም ዝኾነ ብ26 ሰነ ዝተመረቑ ተምሃሮ ኢንስቲትዩት ቴክኖሎጂ ኤርትራ ገሊጾም ንሳቶም ንኤሪና ብዝሃቦ ሓበሬታ ቅልጡፍ ምዕባለ ዓለምና ውፅኢት ዓሚቕ ፍልጠትን ትምህርትን ከም ዝኾነ ብምልካት ሕብረተሰብ ኤርትራ ኣገዳስነት ትምህርቲ ኣዝዩ ልዑልን ወሳንን ከም ዝኾነ ተገንዚቡ ኣማዕቢልዎ ዘሎ ጾታን ዕድመን ዘይፈሊ እወታዊ ኣጠማምታ ክዕቅቦን ከማዕብሎን ዘለዎም ጽኑዕ እምነት ገሊጾም ኣረኣያ ሕብረተሰብ ኣብ ትምህርቲ ብሓፈሻ ኣብ ዕብየት ደረጃ ትምህርቲ ደቂ ኣንስትዮ ድማ ብቐንዱ እናተመሓየሸ ይመጽእ ምህላው ዝጠቐሰት ብዓውዲ ምህንድስና ህንጻ ዝተመረቐት መንእሰይ ሮዚና ሚካኤል ቅድሚ ሕጂ ደቂ ተባዕትዮ ጥራይ ዝተሓዘአ ዝመስል ዝነበረ ዓውድታት ኣብዚ እዋን እዚ ደቂ ኣንስትዮ ክምረቓሉ ምርኣይ ፍረ ናይቲ ዝምዕብል ዘሎ ንቕሓት ከም ዝኾነ ኣብርሃ እቲ ኣረኣያ እኮ እንዳተቐየረ እዩ ድኸይድ ኣክቹሊ ግን ቶታል ها تغير هنا لين خلينا حجة أبز حجة أوان كأني أبدأ عند رجال الله خبلا خير منياتو أبدأ كانستيون دلو رأيات حبرة السبنة قلب تحتي له جيت أنيهم كم زي ناي إنجنيرين يكون فلاي كم زعود تمرقنا لدرنا بزحات توارد كم روايت أنها استقاني إنجنيرين ناي أودات تراي لك حسب ثلاث أنها تراي جيجن أبز حجوان بزحات أواد النمر على نمالتي
ተመረቕቲ ኣማናቱላህ ዓብድርሕማን ኣርያም ፍሳሐጽን ኣብርሃም ክፍሉን ብወገኖም ትምህርቲ ኮሌጅ በዳሂ ከም ዝነበረ እንተኾነ ግን ሳላ ቀጻሊ ምትባዕ ወለድን ጻዕሪ መምህራንን ብዓወት ክዛዝምዎ ከም ዝኽእሉ ብምጥቃስ ሓልዮትን ምድጋፍን ወለዲ ዓቢ ቦታ ስለ ዝሕዝ ዝያዳ ክድፋኣሉ ተላብዮም ማለት ናይ ትምህርቲ ኣገዳስነት ዘረባብሉን ዓለም ኣብ ዝበፅሓ ተለላ ደረጃ ውፅኢት ናይ ትምህርቲ بعين التمرتي كريان كلها خان IT مقبلة أبزه الجوان أبزل على كمعلتنا معلنا تغير زخي زلوي ስለዚህ ከምዚ እቲ ምትባዕ ካብቲ ነበሮ ብዝና ዓለም መንገዲ ክቕፅል ክኽእል ኣለዎ ካብ ወለዲ ኣቶ ተስፋይ ቀለም ወርቅን ወይዘሮ መዓዛ ሃብተ ስላሴን ድማ መንግስቲ ምዕሩይ ዕድላትን ዝርግሕን ትምህርቲ ብምርጋጽ ደቆም ኣብ ዝለዓለ ደረጃ ንኽበጽሑ ንዝገበሮ ወፍሪ መጉሶም በቲ መንግስትና ዝገበረልና በቲ ቤት ትምህርቲ ማይነፍሕን ኮሌጅ ዝገበረትልና ናይ ብሓቂ ጽቡቕ ተሓጓስ ኣለና ምኽንያቱ መንግስትኻ ሒዝካ እቲ ሙዕቡልን ብልጽጉን እትረኽቦ ቡኢኻ ምኽንያቱ ብዘይ እሱ የለን ክብረት ሕጂ ድማ ወለዲ በቲ መንግስቲ ዝገበረሎም ምሕብሓብን ናይ ብሓቂ ንሕና ኣጸቢቕና ወለዲ ነመስግን كبرتاتنا مرحنا بتحت زبل تيما خل 18 خصاب 10 حمله بسواب زكان عشاشه هاغرا فيستيفال منسيات مستاف ابزبان سباق كايت صنح مدلوات كم تصاففه ابونبر هوا كوميتي فيستيفال منسيات ابتزوبا منسي هاي لبره حبيرو ابت فيستيفال منسيات عقمو من كلتو من فتشلون نتفتاتن مدباتن سريعكم زلو زحبر منسي هايله ابسنه طباو سبورتاون تمرتاون وددرات منسيات بزمباليوم ببقعاتهم تورادرنوتهم زنصبارقلون زبوم زسميلون تحستون مقرب حيال تعرخم تخايد بريهم ያታውን ዘመናውን ባህልታት መነባብሮ ያታውል ባሳት ናይ መድረኽ ድራማታትን ግጥምታትን ከምኡን ምሪት ቀደኽዳን ካብቲ ብዝበለጸ ሰዳልውሎም ምዃኖም ብምጥቃስ ድማ ምምሕዳራት ንኡሳን ዘባታትን ኣባላት ኮሚቴታትን ዝገብሩ ኣበርክቶ መጊሱ ኣብ ሰባ ዝካየድ ሃገራዊ ፌስቲቫል መንእሰያት በኣካልን ኣእምሮን ኣብ ምህናፅን ሓድነቶም ኣብ ምትራርን ኣብ ርእሲ ዘለዎ ብልጫ ዓቕሞምን መሃዝነቶምን ብምውድዳር ብቕዓቶም ዝፍትሽሉ ባይታ ብምዃኑ መንእሰያት ዞባ ዓንሰባ ብዝለዓለ ተዳሊሙሉ ከም ዘለዎ ገሊጹ ኣብዞባ ሰሜናዊ ቀይሕ ባሕሪ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 295 ኣብያተ ትምህርቲ ከፊተን ኣገልግሎት ይህባ እኳ እንተለዋ ዝርግሐ ኣብያተ ትምህርቲ ምስ በዝሒ ተገልገልቲ ብምንጻር ገና ኣብቲ ዝድለ ደረጃ ስለ ዘይበፅሐ ብዝበለፀ ክስራሓሉ ከም ዝግባእ ምጨንፈር ሚኒስትሪ ትምህርቲ ዞባ ብ23-24 ሰነብ ዘካየዱ ኣኼባ መዘኻኸሪ ቀሪቦም ኣብታ ሓለፍቲ ክፍልታት ኣመሓደርቲ ንኡሳን ዞባታት ከምኡውን ሓለፍቲ ጨናፈር ሚኒስትሪ ትምህርቲ ኣብ ንኡሳን ዞባታት ዝተረኽብሉ ገምጋም ኣብ ዓመተ ትምህርቲ 2013-2014 ልዕሊ 52,000 ተምሃሮ ከም ተመዝገቡ 7 ሚእታዊት ካብኦም ዝተፈላለየ ምክንያት ከም ዘቋርጹ ካብቶም ትምህርቶም ዝተኸታተሉ ድማ 81 ሚእታዊት ናብ ዝቕጽል ደረጃ ከም ዝሓለፉ ዝቐረበ ጸብጻባ ነጺሮም بزي كازي مسرح مهار مستمهارن مدنفع عب نوسان زباطات دوبحا قلعلو جندعان قروران تشعات سبخ ساقماو ناي مباطا بيت تمرت خم تخفتا من نوس زبان أقفاد ما حانتي مباطا بيت تمرتنا ما أقلاي درجة هم زعبيت بريهو بستفلالي مغنياتات عدل تمرتن زحلفهم قلعون مهار دما عب نوسان زباطات شعب جندعان فرون 14 نقطات مخفات مزان كم زركبو يقبر كم زلو وفر متفاق مهيمنة المعواد دما لو معامل 36 نقطات كم تخفتان دك نسيو زيادة تقمتنا يتمدد مخاننن اتزقربت سبزابانة زيروم ساتفنا دك نسيب حافشة ببعمتو عبيت يرقم زلو زملكتتي قمقم أم نوس صباف عبد 10 تخفلز بزحا 13 دك نسيو أب هاقراو ملك فتنا قم تساتفا أب زحلف عمت هاقراو ملك فتنا كاب تساتفا 17 دك نسيو دما أم مويام مهرنا توافيرن ينتفاهم زلو زخاءنا تنكالو تصبقا بنتنا أتباب عنكوين غم زلو تحبيرو حلاف جنفر منيستر تمرت أبت زوبا ممهر رشيد محمد عثمان زي مترناف عدتات مقرأ استمهارو حسرت مقعزيان تحت نقاعات حبرت سب أبت مرتن كابتوم كأنت أجمعات من باروم تقيسو كوميتي ولدي أم حياش من نوابرو ممهران نتسجان هنساتاتن كالن نزر إيوت ساتفو مزجان وقريبو دايركتور كفلي محبرة وأقولوا زبا سمينا وقيح بحر أتو تسفاي تخلب زسمعوا قال أبت زوبا أقولوا تمرتي كسب روحوا قطرات المزرقحن نتز أنحن محيالن بتساتفهم محدرات مشاركة أكلاتن كقبالت أنحي وفري زيادة قب كبلن ولدكم أما أدى تمرتن خساتفو قد تبابعون كدقفون تلابيهم ኣብ ዞባ ሰሜናዊ ቀይሕ ባሕሪ 42 ናይ ቅድመ ትምህርቲ 152 ናይ መባእታ 58 ናይ ማእከላይ 13 ድማ ናይ ካልኣይ ደረጃ ቤት ትምህርቲ ተዋዲደን ኣገልግሎት ክባ ከም ዝሓገያ ጸብጻባት ዞባ የነጽር
ቤት ትምህርቲ ንግዲ ደንደን بعودታት حساب محدر ዋኒንን ሰክረታሪያል ሳይንስን ንክልተ ዓመት ዘማሃረቶም 278 ተማሃሮ ብ26 ሰነ ኣብ ቀጽሪ ኤክስፖ ዝተኻየደ ስነ ስርዓት ብሰርቲፊኬት ኣመሪቓ ርእሰ መምህር ናይታ ቤት ትምህርቲ መምህር ዳንኤል ጃምቦም ዘስምዑ ቃል እታ ቤት ትምህርቲ ሎም ዓመት ንመበል 12 ግዚያት ተመርቕ ከም ዘላ ጠቂሱ ተማሃሮ ኣጥሬሞን ዘሎ መሰረታዊ ሞያዊ ፍልጠት ብጻዕሪ ኣማዕቢሎም ብውፉይ ስራሕ ንህዝቦምን ሃገሮምን ዘገልግሉሉን ዝተማሃርዎ ኣብ ግብሪ ዘርእሉን እዋን ብምጽሑ ይውሃና ኢሉ ሚኒስትሪ ትምህርቲ ዳይሬክተር ምዕባልን ምድላውን ካሪኩለም አቶ ግርማይ ስቲፋኖስ በወገኑ ተመረቅቲ ዝቀሰሞ ፍልጠት ኣብ ምእዛን ውልቃዊ ህይወቶም ደራኽ ተራኸም ዘለዎ ብምግላጽ ተመረቅቲ ኣብ ስራሕ ዓለም ተዋፊሮም ብቃዓቶም ከማዕብሉ ተላብዮም ወኪል ተመረቅቲ ድማ ኣብ ደረጃ ክበጽሑ ዝከኣሎም በቆንዱ ሳላስ ተኸፍለሎም ዕድልን ዝተዋደደሎም ባይታን ከም ዝኾነ ብምጥቃስ ዝተሰከሞ ረዚን ሓላፍነት ህንጸት ሃገር ብብቃዓት ክትግብሩ ድልውነቶም ኣረጋጊጹ ተመረቅቲ ብዝሃቦ ርእይቶ ንክልተ ዓመት በግብርን ክልሰ ሓሳብን ተማሂሮም ክምረቑ ብምብቅዖም ሓጎሶም ብምግላጽ ንዝተገብረሎም ወፍሪ ብዓጽፋ ስራሕ መኽሰቡን ምርባሕ ኣበርክቶም ከሒሉ ምዃኖም ኣነጺሮም ኤርትራውያን ተቀማጡ አውስትራሊያን ኒውዚላንድን በምክንያት 10 ሰነ መዓልቲ ሰማዕታት ኤርትራ ብዝገበሮ ናይ ዝኽሪ ስነ ስርዓት ማዕከን ሕድሪ ሰማዕታት ምስሳን $22,000 ኣውስትራሊያ ከም ዘዋጹ ካብቲ ቦታ ዝበጽሐና ሓበሬታ ኣመልኪቱ እቲ ናይ ዝኽሪ መደብ ኣብ ኣውስትራሊያ ኣብ ከተማታት ሜልበርን ሲድኒ ፐርዝ ኣደላይድ ብሪዝቤንን ኮፍስ ሃርበርን ኣብ ኒውዚላንድ ድማ ኣብ ከተማታት ኦክላንድ ክራይስትቸርችን ዌሊንግተንን ዝተኻየደ ኮይኑ ብዝተፈላለየ ንርዝነት ዕለት ዝገልጽን ንዓበይትን ንኣሽቱን ዘሳተፈን መሰናዶታት ደሚቑ ምንባሩ እቲ ሓበሬታ ወሲኹ ነጺሩ ኣብ ከተማ ሜልበርን ኣብ ዝተኻየደ ስነ ስርዓት ጠቕላሊ ቆንስል ሃገር ኤርትራ ኣብ ኣውስትራሊያን ኒውዚላንድን አቶ ያሲን ዑመር ኣብ ዘስምዑ ቃል ዕለተ ዝኽሪ ሰማዕታት ንዝሓለፈ ሓሳረ መከራ ምግዛእትን ንምውጋዱ ዝተኸፍለ ረዚን ዋጋን ብምስትንታን ቃልና ንትግባርን ዓወትን ሃገራዊ መደባት እንሕድሰሉ ኣጋጣሚ ከም ዝኾነ ብምልካት ጎኒ ጎኒ እቲ መንግስትን ስድራ ስዋኣት ንምእላይ ተሰኪሞ ዘሎ ከቢድ ጾር ዜጋታት ብውልቅን ብጉጅለን ዝወስድዎ ዘሎ ተበግሶታት ብኤርትራውነትካ ዘሕብን ከም ዝኾነ ገሊጹ ኣብቲ ናይ ዝኽሪ መደብ ተሳተፍቲ እግሪ ጉዕዞ ምክያድ ንሰማዕታቶም ክዝክሩን ከለዉ ስድራ ስዋኣት ናይ ምንባይ ንጥፈታቶም ብዝለዓለ ከም ዝቕጽሉ ኣረጋጊጾም ብኻልእ ወገን ኤርትራውያን ነበርቲ ቤልጅየም ኣብ ዝገበሮ ናይ ዝኽሪ መደብ ሓላፊት ቆንስላዊ ጉዳያት ኤምባሲ ኤርትራ ኣብ ቤልጅየም ወይዘሮ ገነት ነጋሽ ግምጃ ሰማዕታት ልምዕትን ብልጽግትን ሃገር ምዃና ነዚ ንምስማር ኣብ ዝካየድ ጻዕሪ ድማ እጃሞም ክዕዙ እንተጻቦታት ብንቕሓት ንምግጣምን ድልዋት ከም ዘለዉ ኣነጺራ بمخنيات صنبل مبل 23 عامت ناصرነት ኤርትራ ጋዜጣታት ሓዳስ ኤርትራን ኤርትራ ለሐዲሳን ኣብ ዝተኣንገደ ውድድር ሓፈሻ ፍልጠት ንስተዓወቱ ብ27 ሰነ ኣብ ቀጽሪ ሚኒስትሪ ዜና ኣዳራሽ ሃገር ሚድያ ዝተኻየደ ስነ ስርዓት ሽልማቶም ተዓዲሎም ኣብ ስነ ስርዓት ምዕዳል ኣሰናዳ ጋዜጣ ሓዳስ ኤርትራ አቶ ሳምሶን ሃይለ ዘስምዑ ቃል ዕላማ ናይቲ ውድድር ሓፈሻ ፍልጠት ብቐንዱ ጽንብል ናጽነት ንምድማቕ ኮይኑ እንተሳተፍቲ ናይ ምውድዳር መንፈሶምን ንቕሓቶምን ዘበርኽ ከም ዝኾነ ጠቒሱ ኣብቲ ውድድር 1169 ከም ተሳተፉ ካብኣቶም 122 ሙሉእ ነጥቢ ምርካብ ክዕወቱ كلو قدامت 10 مشلام عجا مكياد قدن كم زنبر حبيرو تساتفت بأكالوي بوكيلهم أبسترخبلو مسرح عجا دما قدامين 21 إنش تلفزيون كلاين 14 إنش تلفزيون سالساي دما رسيفر كوانا دايركتر كفل راديو أتو قرماي برهن حلاف محدارن فاينانسن منيستر زينا أتو رؤسهم في ساين كشلهم كلو استرفو شوعات دما استفلالي شلمات تقبلهم